حلنا نروح حدقي حلنا نروح حدقي تاريخ جبنا وحتى بالليل حلنا نروح تاريخ نقول تحملين تاريخنا التاريخي قدروا تقول لعين إلام أنا نذكر لحد الفرحين حجيك ولا نقدم شمنا زيت مربعين ملي شفا دقا يحضر عمو ما تقول لعين أبير أبو هايمانوت ኣብ ኣውራጃ ዝተመርኮሰ ዓይነትን ምንቅስቃስን ተቃውሞታትን ከምኡ ውን ዕልማናዊ ምንቅስቃስ ኩሎም ብጎነፃዊ መንገዲ ንኣምን ኢና ዝብሉ ኣገባብ ኣቀላልሶኦም ጎነፃዊ ዝኾኑ ሓይልታት ኣብ ትግራይ መንጠሪ ባይታ እናበልካ ብኣ ክትእክቦም ክትክእል ኣለካ ማለት እዩ። ካልኣይ ነቲ ብሄራዊ ሃይማኖታዊ ኣውራጃዊ ዝያዳ ዕድላት ምሃብ ንኩሎም ጎነፃዊ መንገዲ ዝኽተሉ ምንቅስቃሳት መንጠሪ ባይታ ኣብ ትግራይ ክህልዎም ኣለዉ። እቲ ዝያዳ ዕድል ክወሃቦ ዝግባእ ክዓብን ክምዕብልን ዝግብኦ ግን እቲ ኣብ ብሄራውን ሃይማኖታውን ኣውራጃውን ምንቅስቃሳት ዘቆመ ናይ ጎነፅ መንገዲ ሱ ክዓቢ ክእል ኣለዎ። ምክንያቱ ኣብቲ ጎነፃዊ መንገዲ ዕልማናዊ ዝብል ዝኽተሉ ኣለው። ሕጂ ንሳቶም ዘይኮኑ ክዓቢ ዘለዎም ንሳቶም ዘይኮኑ ክሕይሉ ዘለዎም ኣይነዳኣ እቶም ኣንትናቶም ዝኾኑ ብብሄር ሃይማኖት ኣውራጃ ገለመለ ምንቅስቃሳት ዝገብሩ እቲ ዕድል ሞር ንሳቶም ክረኽብዎ ከም ዘለዉ ምግባር ነቲ ዕልማናዊ ምንቅስቃስ ከዓ ድኻም ንዑ እንታይ እዮም ዝብልዎ ሕጂ ከምዘይመውት ከምዘይሓዊ ኣይምዉት ኣይ ስሩር ክኸውን ክኽእል ኣለዎ። ድሕሪኡ ቁፅሪ ሰለስተ ንደቂ መታሕት ሙስሊም ከም ፈተውትኻ ኣብቲ መጀመርያ ከም እዮም ገይሮም ንደቂ መታሕትን ሙስሊምን ካልኦት ብሄራትን ከም ፈተውትኻ ንደቂ ኸበሳ ከም ፀላእትኻ ኮይንካ ብምፍልላዮም ኣብ መንጎኦም ፅልኢ ክሳወር ከም ዘለዎ ምግባር ሕጂ ፈትዎም እዮም ማለት ኣይኮኑን ነቶም ናይ ብሄራት ኤርትራ ግን ንዓእቶም ከም ፈታውቶም ገይሮም ወሲዶም ነቲ ዝኾነ ወዲ ኸበሳ ከዓ ከም ፀላኢ ትሪእዎ ኣለኹም። ክሳብ ደቂ ኸበሳ ሕቆም ክጉዘዙ ኣለዎም ኢሎም ከዓ ዓውሎም ኣብ ማስሜዳ ከይተረፈ ይዛረቡ ነይሮም። ሕጂ ነቲ ሓደ ሕቁኡ ክገዙ ገረብ ብሓኽላ ፃወትሉ ነቲ ካልእ ከዓ ማለት እዩ። ሕጂ ፈትዮሞ ዘይኮኑስ መሳርሒ ክኾኖም ስለ ዝደለዩ እዩ። ብልክዑ ከዓ ኣብ ሓደ እዋን ተዓዊቶምሉ ነይሮም እዮም። እዚ እቲ ኣብ ኢትዮጵያ ዝተኸተልዎ ፌደራል ሲስተም ክሳብ መሰል ምንፃል ዝብል ክሳብ መሰል ምንፃል ዝብል ነዚ ዝኣምኑ ሓይልታት እንተ በዕሎም ተፈጢሮም እንተ በዕልካ ፈጢርካ ከምኡ ዓይነት ዕላማ ዝሓዙ ክህልው ኣለዎም ኢሎም ወሲኖም ኣብዚኣ ክሳብ ምንፃል እትብል ዕላማ ዘላቶም ከዓ ናይ ኩናማን ዓፋርን ውድብ ከዓ ነይሮም። ሞር ኣተኩሮ ትገብረሎም ዝነበረት ከዓ ህወሓት ነዚኦም ክልተ ውድባት እዮም። ሓለፋ ነይርዎም እዩ። ደቂ ማዕር ዓይኒ እዮም ነይሮም ኣብቲ ዝግበር ቃልሲ ማለት እየ።
እቲ ስልቲ ሳተብ ኢትዮጵያ ዝተጠቀመቶ እያ እዚ ብኤርትራ ክኣቱ ንድሕር ኮይኑ ከዓ ነዚ ዝኽተሉ ውድባት እንተ በዓልካ እንተ ካብቶም ዝተፈጠሩ ከምዚ ዓይነት ዕላማ ክህሉ ከም ዘለዎ ምግባር እያ ነይራ። ነቲ ኣብ ትግራይ ዘሎ ስደተኛ ኤርትራዊ ኣብ ብሄር ሃይማኖት ከምኡ ውን ኣብ ኣውራጃን ዝተኸፋፈለ ምግባሩ ብልክዕ ከዓ ኣብቲ ሳቶም ንስደተኛታት ምዕቆብ ኢሎም ዝሰርሕዎ ወዲ ኣውራጃ እንዳ ኣውራጃ ክሰዶ እንዳ ኣውራጃ ክሰዶ ኢሎም ኣብኡ ፈላለዮሞ እዮም ማለት እዩ። ምክንያቱ እቲ ዜጋ ከም ወዲ ሃገር ክእከብ የብሉን ብብሄር ብሃይማኖቱ ብገለ መለ ትፋሕፋሕ ኢሉ ተሰዲዱ ብትግራይ ክዕቀብ ክኽእላ ማለት እዩ። ነቲ ኣብ ትግራይ ተሰዲዱ ዘሎ መንእሰይ በቶም ኣብ ትግራይ ዘለው ዝተፈላለዩ ዓይነት ውድባት ክፅሎ የብሉን ኣብቲ ቃልሲ ክፅምበር የብሉን። ምክንያቱ ከቢድ ሓይሊ ስለ ዝኮነ እተን ኣብኡ ዘለዋ ውድባት ነዚ ጉልበት እዚ ተጠቂመን ለውጢ ከምፅአ ይሰግኡ ስለ ዝኮኑ ለውጢ ከዓ ክመፅእ ስለ ዘይደልይዎ ንሳቶም እንታይ ክኸውን ኣለዎ? ኣብ ትግራይ ተሓዚኡ ተኸፋፊሉ ክነብር ድልየት ስለ ዝነበሮም ማለት እዩ። እዚ ሕጂ ሓደ ካብቲ ምቹእ ነገራት ይነዓኣቶም ይሰርሕዎ ከዓ ነይሮም እዮም ማለት እዩ። ሰብ ውድባት ይኽልከላ ነይረን እየን። ኣብ ናይ ስደተኛታት ካም በኣትን ጎስጓስ ክገብራ ክፀልዋ ይኽልክልዎን ነይሮም። ብሓፂሩ እንታይ ማለት እዩ? ካብቲ ተሰዲዱ ዘሎ መንእሰይ ወለዶ ኣብ ትግራይ ዘሎ ተነፂለን ጥራይ መንጠሪ ባይታ ተዋሂቦን ክሰርሓ ከም ዘለዎን እዩ ተገይሩ። ውሽጣዊ መቐፀልታ ናይቲ ውሽጣዊ ኢለ ዘቐመጥክዎ ነቲ ካብ ኢትዮጵያን ትግራይን ወፂኡ ኣብ ካልእ ዓለም ኮይኑ ዝግበር ዝተፈላለየ ናይ ተቃውሞታት ምንቅስቃስ ከዓ እዮም ዝብሉ ንረብሖኦም ምእንታን ከውዕልዎን ክቋፃፀርዎን ብዙሕ ፈተነታት እዮም ዘካይዱ ነይሮም። ሓደ በቲ ኣብ ትግራይ ዘለዉ ውድባት ከምዝፅሎ ምግባሩ፣ እቲ ኣብ ትግራይ ፈጢሮሞ ዘለዉ ፖለቲካውያን ውድባት ኣብ ጎነ ዝኽተላ ኣብ ትሕቲ ናቶም ፀጥታውን ፖለቲካውን ቁጠባውን ቁፅፅር እትዮሞ ስለ ዘለዉ እቲ ኣብ ርሑቅ ዓለም ዘሎ ኤርትራዊ ከዓ በቲ ኣጋባብ ኣቀላልሳ ናይቶም ኣብ ትግራይ ዘለዎ ክፅሎ ከም ዘለዎ ምግባር እዮም ዝብሉ ነይሮም ማለት እዩ። ርእሱ ዝከኣለ ቃልሲ ክነካይ ዘይኮና ሲ ኣብ ትሕቲ ንሳ ተቆፃፂራቶ ዘላ ብኦም ጌርካ ከዓ ነቲ ብርሑቅ ዓለም ዘሎ ኤርትራዊ ክትቆፃፀሮ ኣለካ፣ ኣብ ትሕቲ ቁፅፅር ናይ ህወሓት ከተእትዎ ክትክእል ኣለካ። ሓደ ክልተ ኣብ ነንሕድሕዱ ከምዘይቃዶን ከምዝፃረርን ምግባር እዚ ብርሑቅ ዓለም ዘሎ ከምዘይቃዶ ነንሕድሕዱ ከም ተፃራራይ ክኸውን ከም ዘለዎ ምግባር፣ ብቁሉዕን ስውርን መንገዲ ትግራዎትን ደገፍቶም ኣባላቶምን ገይሮም ክቆፃፀርዎ ከዓ ይፍትኑ ነይሮም። ናይቲ ኣብ ትሕቲ ቁፅፅር ትግራዎት ዝኣተወ ዝተፈላለየ ዓይነት ምንቅስቃሳት ኣብ ዝርሑቅ ዓለም ቀንዲ ሓለፍቱ ሲ መን እዮም ወይ ከዓ ቀንዲ ኣካየቱ ትግራዎት እዮም። ግን ተቃውሞታት ክመፆም ስለ ዝኽእል እንታይ ገይሮም ኤርትራውያን ከማና
ቅድሚ መጋረጃ ገይሮም ንሶም ከዓ ብድሕሪ መጋረጃ ኮይኖም ይዝውርዎ ነይሮም ማለት እዩ። ሶ ትጋባብ ንምትሓዙ ነዚ ብርሑቕ ዓለም ዘሎ ከዓ ስውርን ቁልዑን መንገዲ እዩ። ሕጂ ብቕልዕ መፂኦም ዝማጎቶካ ትግራወት ኣለው ብስውር መንገዲ ተሓቢኦም ዘካይዱ ኣለው። ኣብቶም ኤረትራውያን ከዓ ዘሰይን ገሊኦም ብቁሉዕ እዮም ድመፁካ፣ እቶም ገሊኦም ከዓ ብስውር እዮም ድመፁካ ማለት እዩ። ሕጂ እቲ ናይ ቁሉዕን ስውርን ኣገባብ ኣዋዳድባ ይኽተልዎ ነይሮም ማለት እዩ። ሪኢኹሞም ከዓ ኢኹም ሪኢኹሞም ኢኹም ብጀካቶም ቀደም ንፈልጦም ብቁሉዕ ዝማጎትና ዝነበሩ እዛ ሕጂ ተፈጢራ ዘላ ኩነታት ምስ መፀት ትማሊ ብስውር ኮይኖም ንዕላማታት ትግራይ ዝሰርሑ ዝነበሩ ኣብ ቃልዕ ወፂኦም ሪኢኹሞም። ኩሉ ሰብ ሰንቢዱ ኩሉ ሰብ ሰንቢዱ። ሶ እዚኦም ካብ ቀደምም ነይሮም እዮም ኣብቲ ናይ ህወሓት መስመር፣ ግን ብስውር መንገዲ ክሰርሑ ፀኒሖም ማለት እዩ። ብድሕሪ እዚኦም ድሕሪ ትግራወት ኤርትራውያን ተቃወምቲ ብህወሓት ተዓስቡ ንዕላማታት ህወሓት ዘገልግሉ እዚ ደንቢ ፍትሒ ብርሑቕ ዓለም ዘሎ ተቆፃፂሮም ኣገልጋሊ ናይ ህወሓት ንክገብሩ ከዓ ይሰርሕሉ ነይሮም ማለት እዩ። ሓሙሻይ ንተቃወምቲ ኤርትራ ንተቃወምቲ ኤርትራ ብናይ ህወሓት ፖለቲካ፣ ብናይ ህወሓት ፋይናንስ፣ ብናይ ህወሓት ስነ ኣእምራዊ ጎስጓስን ከም ስርዓት መደብ ተዋሂብዎም እዮም ዘካይዱ ነይሮም። እቲ ኣጀንዳ ብህወሓት እዩ ዝወሃቦም። ንሳቶም ከዓ ኤርትራውያን ኢና ዘለይቲ ፍትሒ ኢና እናበሉ ከዓ ነቲ ናይ ህወሓት ፖለቲካ ስነ ኣእምራዊ ጎስጓስን ሓበሬታታትን ይህቡ ነይሮም። ፋይናንሳዊ ድጋፍ ከዓ ይወሃቦምን ይወሃቦም ነይሩ ወይ ከዓ ይምወለሎም ነይሩ ማለት እዩ። ኦኬ ሓሙሽተ ኢልና ሽዑ ሄ ክብል እየ። ፖለቲካ ናይ ፅሉ ፖለቲካ በጠቃላሊ ኣብ መላእ ሕብረተሰብ ኤርትራ ይኹን ብፍላይ ከዓ እዚ ንፍትሒ ቃለስ ኣለኹ ዝብል ዘለኹ ኤርትራዊ ንሱ ኣብ ፅልኢ ዝተመርኮሰ ፖለቲካ ጥራይ እዩ ክሰርሕ ዘለዎ። ናይ ፅልኢ ፖለቲካ ክንሰርሕ እንተኮይና ከዓ መታሕት ከበሳ፣ ሙስሊም ክርስቲያን፣ ተጋዳላይ ናይ ህዝባዊ ግንባር፣ ተጋዳላይ ናይ ተጋድላሕነት ኤርትራ ከም ዘለው ፈሊጥካ ክፃልኡ ከም ዘለዎም ምግባር፣ ካልእ ፅውፅዋይ ታሪክ ናይ ሃፀያውያን መሳፍንቲ ኤርትራ ጥልያን ስሪሕዋ ኣብ ዘርኢ ባህሊ ሃይማኖት ዝተመርኮሰ ፖለቲካ ደንበ ፍትሒ ንሱ ዕዮ ተዋሂቦ ኩሉ ግዜ ንዕኡ ከምሸ ተወሲዱ ብኡ ጥራይ ክሰርሕ ክኽእል ኣለዎ እዮም ዝብሉ። ነቲ ኣብ ኤርትራ ዘሎ ኤርትራዊ መንግስቲ ሓንሳብ ናይ ትግርኛ፣ ሓንሳብ ናይ ክርስትና፣ ሓንሳብ ናይ ከበሳ፣ ሓንሳብ ናይ ሓማሴን እናበልካ ዕንኪላሎ ዝኾነ ፖለቲካ ምስራሕ ማለት እዩ። ምክንያቱ ናይ ከበሳ እንድሕር ተባሂሉ ደቂ መታሕት ኣንፃሩ ክላዓል እዮም። ናይ ክርስትና እንተተባሂሉ ኩሉ ሙስሊም ናይ ኤርትራ ኣንፃሩ ክኸይድ እዩ።
ናይ ሓደ ዝተፈለየ ኣውራጃ እንድሕሪኢልካዮ ከኣተን ካልኦት ኣውራጃታት ኣንፃሩ ክተጠአን ኢኻ ዝብል ንሳቶም ዝሓልምዎ ሕልምታት ነይሩ። ከምዚ ምዃኑ እቲ ናቶም ኣብዚ ዝተመርኮሰ ፕሮፓጋንዳ ጥራይ ክህሉ ከም ዘለዎ ምግባር ማለት እዩ። ሕጂ ኩልኹም እቶም ንፍትሒ ንቃለስ ትብሉ ትዝክርዎም ኢኹም እዞም ኣርእስቲ እዚኣቶም ገዚኦምና እዮም። ብጉዳይ ሃገርን ህዝብን ክንሰርሕ ኣይከኣሉናን ሓሊኹም ሒዞምና መኒ ዋና ናይዚ ንዝብል ሕቶ ግን እታ ብፍላይ እዚ ኣንፃር ስርዓት እዚ ዝቃልስ ዘሎ ኤርትራዊ ሓይሊ ክፋል ናይቲ ሕብረተሰብ ኤርትራ ስለ ዝኾነ ነቲ ናቱ ቃልሲ ተቆፃፂርካ ንዕኡ ከም መሳርሒ ተጠቂምካ ንኤርትራ ናብተን ዝበልናየን ሓንቲ ዕላማታት መፅእ ትኽእል እያ ዝብል ነገር ኣቐሚጦም ስለ ዝነበሩ እዮም። ኦኬ፣ እቲ ካልእ ትሰምዕዎ ኢኹም ሃገር ብዘይ ሰብ እንታይ ትርጉም ኣለዋ? እጂ እዚኣ ሰብን ሃገርን ፈላሊኻ ፖለቲካ ክሰርሕ ናይ ምድላ እያ። ሰብ ብዘይ መሬት፣ መሬት ብዘይ ሰብ ወላ ሓንቲ ትርጉም የብሉን። መሬትን ሰብን እናበልካ ክስራሕ ዝኽእል ፖለቲካ የለን። ካብ ፖለቲካ ኣብ ክልቲኦም እያ ትስራሕ ማለት እዩ። ሕጂ ንሳቶም እንታይ እዮም ትገብሩ? ነታ መሬት ምእንታን ፎቅ ክንብላ ክንፀልኣ ብርሳቶም ብዛዕባ እታ መሬት ሕማቃ ብዛዕባ ሰብካ ጥራይ ከም ትግደስ ገይሮም ካባኻ ንላዕሊ ንሰብካ ክሓልዩልካ ይደል እዩ ማለት እዩ። እዚ ሕጂ ተሻጢሩለይ ተባሂሉ እዩ ማለት እዩ። ኣብ ኤርትራ ብኣምሓርኛ ዝነበረ መግዛእቲ ብትግርኛ መግዛእቲ ተቀይሩ ይብሉና። ናፅነት ኣይመፀን፣ ልዕላውነት ዝበሃል የለን። እቲ ኣብ ኤርትራ ዘሎ ሰራዊት ናይ እስያ ሰራዊት እዩ፣ ባርያ እዩ፣ እንታይ እዩ እናበልካ ከዓ ጎስጓሳት ምግባር እዩ። እዚ ኩሉ ትሰምዕዎ እዩ፣ ይደግመልኩም ስለ ዘለኹ። ግን ንምንታይ እዩ ጥቕሚ እዩ? እዘን ተቃወምቲ ውድባት ዓቕሚ የብንን፣ ፋሕ ዝበላን ዝተበተናን እየን። በዚአን ዝመፅእ ለውጢ የለን ቅበፅዎ እዮም ትብሉካ። ምክንያቱ ተቃሊስካ ለውጢ ክምፃእ ከም ዝከኣል ስለ ዝፈልጡ ተቃሊሱ ለውጢ ከምፃእ ኣይደልይዎን እዮም። ኣይንረብሖምን እዩ ኣይንረብሖምን እዩ ማለት እዩ ኣይርብሖምን እዩ። እንታይ ደኣ ክንቀምፀን ኣለና ነዘን ውድባት እዚኣተን ክንሪአን የብለን። ድሕሪኡ እንታይ እያ ክትመፅእ ማለት እዩ? ክንሪኣ ኢና ማለት እየ። ፍፁም ኣንፃር ስርዓት እዚ ዝቃለስ ኩሉ ኤርትራዊ ዜጋ ተቃሊሱ ለውጡ ከምዘይክእል ፈሊጡ ለውጢ እንተምፃኸልና ንስኺ፣ እንተቐተልክና ንስኺ፣ እንተማሓርክና ንስኺ ኢሉ ንህወሓት ብሙሉኡ ግሪን ካርድ ክህባ ፍቓድ ክህባ ማለት እዩ። ምስኣ ኮይኑ ከዓ ንሳ ብዘውፃእቶ መደባት ሲ ክሰርሕ እያ ትደልዮ ነይራ ማለት እዩ። ሻድሻይ ሓንሳብ ብውሽጢ ሃገር እዩ ዝመፅእ፣ ሓንሳብ ብውሽጢ ሃገር ኣይመፅእን እዩ ክመፅእ ዝኽእል የለን። ሶ ብውሽጢኹም ብግዳም ኤርትራውያን ለውጢ ፍፁም ከተምፁ ኢትኹን እዩ። እቲ ለውጢ ካብ ህወሓት ጥራይ ክትፅበይዎ ክትክእሉ ኣለኩም። ናብ ሓሙሻይ ፔጅ 7 ነቲ ህወሓት እተካይዶ ዕላማታት ዘላለዩ ኤርትራውያን ተቃወምቲ እሞ ዝቃወሙ ዝነፅጉን ዝፀራሩን ከዓ ካብቲ ኣብ ኤርትራ ዘሎ ስርዓት ፍልሊ የብልኩምን
ደይንሱስ ዘባትና ክሕንፀፅ እዩ ዝብል ደይንሱስ ኤርትራን ኤርትራውነትን እዩ ዝኣምን ደይንሱስ ህዝብን ሃገርን ልዕሊ ኩሉ እዩ ዝብል ሶ ካብ ህግደፍ ወላ ሓንቲ ኣይትፍለይን ኢኹም ህግደፍ ዝለኣከኩም ውድባት ኢኹም ኢልካ ከዓ ህግደፍ ኣምሲልካ ምውቆዖም እያ መፅያ ማለት እዩ ሓደ ካብዚ ካብ ታርጌታት እዚ ኣብዚ ገዛ ዘሎ ኤርትራን ኤርትራውነትን ዓቂቡ ዝቃለስ ለውጢ ንምምፃእ ዝግበር ቃልሲ ብኤርትራን ኤርትራውነትን እዩ ጥራይ ስለ ዝብል ከምዚ ገዛ ገይሩ ዝተወቅዐን ዝተሃርበን ክፈርስ ታርጌት ዝተገብረን ኣይነበረን ግን ላሽ ኢሎም ረብሪቦም ደኺሞም ከፍርስዎ ይከኣሉን እኒሀለኩም ከዓ ጠጠው ኢሉ ኤርትራን ኤርትራውነትን ዓቂቡ ኦኬ ሻሙናይ ንዝሓለፈ ቃልሲ ኣንጻር መግዛእቲ ኤርትራ ኣብ ትሕቲ ባዕዳዊ መግዛእቲ ናይ ኢትዮጵያ ነይራ እያ ኩለን ዝተፈላለየ ኣብ ዓለምና ዘለዋ ሃገራት ካብ መግዛእቲ ንክወፃ ዝገበርኦ ቃልሲ ነይሩ ኣብ ኤርትራ ከዓ ዘሰዮም ከምኡ ቃልሲ ተገይሩ ሕጂ ነዚ ዝሓለፈ ቃልሲ እንታይ እዮም ዝብሉ ህዝባዊ ግንባር ብቐንዱ ናይ እስያስ እዩ ናይ ስያሲ ንእስያሲ ተቃሊሱ ህዝቢ ኤርትራ ኣይተቃለስካን ዝተቃለስካዮ ነገር የለን ዋና ናይ ተቃልሲ እስያስ እዩ እስኻ ከዓ ናይ ንእስያሲ ኢካ ተቃሊስካ ኣልዮም ዝብሉና ማለት እዩ ሕሉፍ ሓሊፎም እቶም ተሰውኡ ንእስያስ ዝተሰው እዮም ይብሉና ነይሮም ድሕሪኡ ምስኡ ዝኸይድ ከዓ ኣሎ እስያስ ብሃይለ ስላሴን ኣሜሪካ እንተዝተለኣኸ ሲኣይ እዩ ኣብ ቃልሲ ክፅበር እንከሎ ንሰውራ ኤርትራ ፍሓፍሕ ኣቢሉ ነታ ኢትዮጵያ ክዕቅብ እዩ ወፊሩ ከዓ ይብሉና እዮም ማለት እዩ እዚ ፖለቲካ እዚ ዝገደፈልና ሓድጊ ትፈልጥዎ እዮም ክሳብ ሎሚ ከማ ናይ ሃሰሰን ኣሎ ማለት እዩ መ እዛ ናይ ሕጂ ባንዴራ ናይ እስያስ ባንዴራ እያ ባንዴራ ናታ ሰማያዊት እያ ሳይም ኣቦታትና ተቐቢሎማ ዘይውዳእ ክተ ክሳብ ሕጂ ኣሰልቻዊ ደይመደይልካ ዝተሰርሐ እዩ ሰ ኤርትራን ህዝባን ምስ ኢትዮጵያ ከለዉ ይሕሸቦም ነይሩ ብካልእ መንገዲ መግዛእቲ እዩ ዝሓየሸ ባዕዳዊ መግዛእቲ ናይ ኢትዮጵያ እዩ ዝሕሸና ነይሩ ናይ መግዛእቲ ዝናፍቁ ኤርትራውያን ከዓ መን ኣምፂዎ ንምንታይ ዕላማ መፅኡ ይፈልጥዎን እዮም ጥዑም ጥዒምዎም ስቕ ኢሎም ይዛረብሉ ነይሮም ማለት እዩ ገድሊ ኤርትራ ገድሊ ሸፋት እዩ ነይሩ ሕጂ ንምዝኽኻር እቲ ዛዕባታት ማለት እዩ መን ይዋንኡ በበይኑ ሓይለታት ክጥቀምሉ ክእሉ እዮም እታ ኣነ ናይ ሎም መዓንቲ ኣርእስትናተይ እታ ኤርትራን ኤርትራውነትን ኣፍሪስካ ትግራይን ትግራውነትን ትብል መንነት ኣቂምካ ትግራይ ትበሃል ሃገር ጥራይ ክትህሉ ዝተሓስበ ውዲት ንሳ ከመይ ገራ ትጥቀመሉ ከም ዝነበረት እየ ዘርኢ ዘለኹ ማለት እየ ኦኬ ረ ተሓአ ናይ ኣስላም ውድብ እያ ነይራ ናይ ዓረብ ውድብ እያ ነይራ ዓረባዊት ኤርትራ ንምግባር እዩ ዝቃለስ ነይሩ እዮም ዝብሎ ፀረ ክርስትያን እያ ነይራ ዓድታት ትግርኛን ክርስትናን ኣንዲላ ቀቲላ ንደቂ ትግርኛ ፈልያ ስርየት ኣዲስ ኢላ
ቀንፂላን ቀቲላን እዚ ብሓፈሻ ካብ 1961 ክሳብ 1991 ትርጉም ዘይብሉ ቃልሲ ኮይኑ ከም ዝቁፀር ምግባሩ እዩ። እጂ ኣብዚ ዝወሓደ ክፋል ናይዚ ሕብረተሰብ ናትና ብፍላይ ከዓ ኣብ ደንቢ ፍትሒ ኣለና ዝብሉ ኮምፕሊትሊ ታሪክ ኣይኮነን ኢሎም ሰሪዞሞ ማለት እዩ። ተዓዊቶም ኢሊኦም ግን ኣብቲ ዝበዝሐ ሰብ ኣይተዓወትሉን ማለት እዩ። ጎኒ ጎኒ ናይቲ ኩሉ ናይ ፀለመ ጎስጓስ ፕሮፓጋንዳን ከዓ ንህወሓት ዘቀናጁን ዘፀባብቕን ነገራት እናምፃኻ ከተፀብቓን ከተቀናጅዋን ክትክእል ኣለካ። ፅቡቕቲ መርዓት ኣቀናጅዮም ክሰርሑልና ንህወሓት ፍፁም ዓበር ዘይብላ ዘ ቤስት ሶቲ ታሪክ ናታ ንሕና በቃ ከም ታሪክና ክንወስዶ ክንኣምኖን ነቲ ናትና ታሪክ እንብሎ እናቋሸሽና ከዓ እንታይ ክንገብር ናይ ህወሓት ገድሊ ስራሕን ብምሉእ ከነቃናጅዎ ምፍታን ማለት እዩ። ህወሓት ንህዝባዊ ግንባር ተጉዞ ነይራ ህዝባዊ ግንባር ምጠፍአ ነይሩ ዝብል ፅውፅዋይ ከዓ ሰምዕዎ ይኹን ኩሉ ግዜ ህወሓት ናፅነትና ንሳ እያ ሂባትና ኣሚናትልናን ዝብላ ከዓ ሰምዖን ይኹን። ህወሓት ፍትሓዊት ዲሞክራስያዊትን እያ ወይዛ ህወሓት እዚኣ ወይዛ ህወሓት እዚኣ እናተቃረብኩ ዳሕራይ ኣብዚ ኣነ ዝህቦ ዘለኹ ዛዕባታት ተመርኪስኩም ሕቶታት እንተለኩም ናባኹም ክጎድፈ እየ ቀሪበ እየ ሶ እዚ ኩሉ ሽግራት እዩ ዝኽየድ ነይሩ። ድሕሪ እዚ ኩሉ ሽግራት እዚ ኣይሰለጠን ሓድሽ ምዕባሌታት መፅኡ እታ ን27 ዓመት ኣብ ኢትዮጵያ መንግስቲ ኮይና ክትመርሕ ድሕሪ ምፅናሓ መጀመርያ ብኩናት 98 ድሕሪኡ ኣይ ሰላም ኣይ ኩናት ዝብል ፖሊሲ ክትከተል ዝፀንሐት ብሰንኪቲ ኣብ ኢትዮጵያ ዝተፈረጠረ ህዝባዊ ናዕቢ ተፈጢሩ ምውዳቓ እቲ ዘውደቓ ምክንያት ከዓ ብሰንኪ እታ ንሳ ትኸዶ ዝነበረት ወይ ትኽተሎ ዝነበረት ጉጉይ ጨፍጫፊ መዝማዚ ገፋዒ ካልኦትን እዚ ዝመረሮ ህዝቢ ኢትዮጵያ ህዝባዊ ናዕቢ ኣልዒሉ ኣውዲቕዋ። ኣብዚ ሕጂ በይና ህወሓት ጥራይ ወዲቓ ኣብቲ ንሳ መስሬታቶ ዝነበረት ናይ ህወደግ መንግስቲ እቲ ዝመፀ ህዝባዊ ናዕቢ ንዓኣይ ውዲቕዋ ማለት እዩ። ሕጂ ብሰንኪ እቲ ህዝባዊ ናዕቢ ወዲቓ ማለት እዩ። ግዳይ ኮይና ወዲቓ እዚ ሕጂ ዘላቶ ኩነታት ከዓ ስዒቡ ማለት እዩ። ምዚ ሕጂ ተፈጢሩ ዘሎ ኩነታት ህዝቢ ትግራይ ፈታዊ፣ ህዝቢ ማሓራ፣ ህዝቢ ኦሮሞ ፀላኢ፣ ንትግርኛ ሕብረተሰብ ንምጥፋ እዩ ብትግራይ ተጀሚሩ። ነቲ ትግራወት ኣጥፊእካ ድሕሪኡ ነቲ ኣብ ኤረትራ ዘሎ ናይ ትግርኛ ሓይሊ ንምጥፋእ ዝግበር ዘሎ ኩናት ኢሎም ዝማጎትና ዝሓድሩ መሊኦም ሰምዕዎም ኣለኹም ማለት እዩ። ህላውነት ህወሓት ህላውነት ኤረትራ እዩ ከዓ ይብሉና። እታ እንኮ ናፅነት ኤረትራ
نتعمنن نتقبلن انكو ودب هو حتى راه ابو ايتوبيا خالي الان كاخبلونا يفتنو مالتي هو دحري شو انت يبلو انت يبلو شو هو عاد نهجده ابعيرة رأتي خطو دقو خط كلا اللوا كلنا عيرة راويان كا كنسامة معلون كل لنا ابقولن هو حتى طو كنبلا لنا يبلونا واو نحن ناسي مسار حنا توم كن كون مالك كابه كده في خف يلن هو حتى جزعنا هو حتى حسنا زولنا له حكيده ايه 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 ما جزعت اخن كبل ما جزعت اخن كبل نعيرة ترى هو واحد أم قدم تحزة دحراي هو واحد أنصارة تقالي سنة خب إيرة ترى نوسا هكذا قدم هو واحد تحزة تعمري أما قزعتنا هو واحد مسودة قصتها هاجر كأشعو تقالي سنة أنصار هو واحد باي زوي بتعمي ازيو لسلز بلايو قل ازيو حد قنعي مهنياتو اوردر كقبري كل نيم كوزوزوخاي كل نيم ان الله سالسو قل كسوركو خاقفوتو نيم مالاتيو بزحات كعلو ناس تسوركو بزقام كازا حكيدو يا ازو ربا مسيلوهم كدقملنا زحادر اللو قال انت ام زبلو بجكا هو واحد نهقدف كاب ايرترا قال تقاليسو نه واحد قال زخل ايرترا ويلن قال اوتون قال لنا يكلن يوم مهلال مهلال ناتنا ابو هو واحد ترى يكون كل نسا ترى تغلغلنا ام زبلو هذا لو مالك ናትና ነ ኤርትራውያን ቃልስ ኮንተዩ ኤርትራን ኤርትራውነትን ዝባሃል ምንነት ፍጹም የለን የምትብሉ ትግራይን ትግራውነትን ዝብል ምንነት ጥራዩ ዘሎ ነው ይሒዘኩም በሐፈሻ ሁሉና ከምደቀ ሀገር أنصار حزبن هاجرن زقنع ازيو حدغنيا زخونه اتحساسبا اتحساسبالو زي تحساسبا زي كنفلطو فليتنا كنقالوسو صغم انتلنا ها صغماتنا بعلنا كنفتح كنبقع وي كنكئلالنا توتالي بزعباتنا ايلوم محزيه زمصاخو أجندا بمنقد دي زغرقو كم مزاربي زعباتاتي لي زومنت بتاتي زياتو ميم I think تناتي مدب زود أخو مثلني نهري كاب أدمينات زمتس كم تلومود حتو تاتا لن تقوين قا نا أدمينات حتو عدل كهو أمو Thank you نباخا كبر حو أدمي واو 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 ناي بحكي ناي بحكي جو صحوي كنفص ابي الكايو مقنفاص يزبحل زي لغمغام مو ناي كودا وش توليتو انا ناي بحكي غريب لومي عينو زي بره زينت علو سب كله يخلال لي امني زي كالعالم حدا حدا كتتلكاتني اثنى عنا مونغونا خساقينا لسنحي بمولو تريفو خطو بلو يساقم زيك العالم عدمان تعلنان يحابكا تسفا دمات سنة كما خم زمو السولو ايرتراويان ني ايرترا بعينوار ديا اندا تخاطاتلو سلاعتا كابينا بي يسبو مولو
نحن كنت نقبر نخيل لهم زكاة لسوق مهلاو نايب حكي إذا حقر سبع الله يسد إذا حقر سبع الله بزيك العالم أما كم تخطو له أزيز أنا حكا نحن همو قداي دي نحن نكون وديتات وياني قد يفكالو إلى أمنن أنا بناتي أرمي نحن خي أبيناي مدلواتنا كل زي تولوز أنحكا إيرتراوي أفشلو ودي أبيناي عينت أول أدوالنا إيرتراوي جي سبيشالي تدن بتعاومو كمتي نوري أوزلنا بزحات بمن قد يأكلوني أكلي لهم موت يومس دارقان أبدن بتعاومو ناتو مدبات همسي لهم ناب وياني زخدلو نذي قدايزي بتردون بزي تردون ناتو كندن طفات عبالات زخنون نري إلا نامو ببزحي وي بقمتات ناتكا انتاي مسلا اللو على سمح الجي زي برعينو دو يعتراوي بخميك برعينو قال اختب لنا تانكيو تانكيو قدما انت انا اخر جزحة نايبحكي نايبحكي تانكيو فني نازي قال اختب لنا انت خيلكا زبالة زي يا ساتم حاده كمتي زبالكو ني كونتات ناي ايرترا زفوتورو ناي حاده نسو كموچو غيرم سلازقمطو نفس وكف عينت تقاومه زلعل بغتتا قليهم بغلوع قليهم بصور من قدي أكال نايتي متي زلو نقر يخونو مالاتيهم ناب النت هاب نويح كيكتنا هاب تموكرو نايزي يأكل انت متينا يأكل زنقلو نقرات نيرو قنساتهم انت عم قيرهم حدش سلزغوني الزوون كم تقدميه زنبري عينات من كسقاسات كاب إذنا خيوطي ناتنا قل قلتو انو إيرتراويان كايدهم أبو آتيهم كوكواتات أروا خلو اللو انت تخايلو بحلاف ان الدرجة خسرح اللو ميم دبلو نيرو هجي سباتهم سبناتهم سخعهم أبو وقادة أن تقول في من كسقاس نايتي يأكلون تقاطع تيرمو معلج ما أنت عيت نبري حلالي حلالي ما أنت خنبر حلالي حلالي عد ترى حقوس ربع تساقيري لبك يرحككي محيلي تحلي آه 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 آه